ምውናን ገዛ ኣብ ምዕራባዊ ዓለም ሓደ ካብቲ ብዙሕ ሰብ ዝሓልሞን ዝደልዮን ወፍሪ ካብ ዝኸውን ዘመናት ኣቑጺሩ እዩ። ስለ ዝኾነ እዩ ኸኣ በቲ ኣብ 30 ዓመታት ዝኽፈል ሞርጌጅ ኣቢልካ ወናኒ ገዛ ክትከውን ዕድላት ዝተፈጥረ። ኣብ ዝሓለፈ ቅንያት ግን ትራምፕ ንዕዳጋታት ገዛውቲ ዝጸሉ ሓደ ሓድሽ ዜና ናብ ህዝቢ ወስ ኣቢሉ ነይሩ። ንሱ ድማ እቲ ን30 ዓመታት ዝነበረ ገደብ ናይ ሞርጌጅ ናብ 50 ዓመታት ክብ ከም ዘበሎ ምሕባሩ እዩ። The 50-year mortgage. 50-year mortgage. 50-year mortgage. 50-year mortgage option. ብርግጽ እዚ ለውጢ እዚ ንወርሓዊ ትኸፍሎ ክፍሊት ብዝተወሰነ መጠን ከጉድሎ ይኽእል እዩ። እቲ ምንታይሲ እቲ ግዜ ተመጢጡ ነቲ ዝኽፈል ክፍሊት ጎደሎ ክኸውን ስለ ዝሕግዝ። እቲ ጸገም ግን ኣብዚ ኣይኮነን። Is that really a good idea? It's not even a big deal. I mean, you know, you go from 40 to 50 years, and what it means is you pay something less from 30. That some people had a 40, and then now they have a 50. All it means is you pay less per month. You pay it over a longer period of time. It's not like a big factor. ናይ 50 ዓመታት ሞርጌጅ ምፍራም ማለት ኢንተረስት ሬት ወይም ድማ ወለድ ዳርጋ ዕጽፊ ትኸፍል ኣለኻ ማለት እዩ። ብዘይካዚ ሙሉእ ብሙሉእ ካብዚ ዕዳ ነጻ ኮንካ ወናኒ ገዛ ክትኮነሉ ትኽእል ዕድመ ዳርጋ ዘይከተርክበሉ እውን ትኽእል ኢኻ። ኣብ ቀረባ ግዜ ዝወጸ መጽናዕቲ ከም ዝሕብሮ እንተኾይኑ ኣብዚ ግዜ እዚ ማእከላይ ዕድመ ናይ ዓደግቲ ገዛውቲ 59 ምዃኑ እዩ። እምበኣርከስ ኣብ ናይ ሎሚ መደበይ ነዚ ሓድሽ ሕጊ ምርኩስ ብምግባር ብዛዕባ ሞርጌጅ ክንርኢ ኢና። Now, the purpose of a longer-term mortgage would be to lower the monthly payment for homeowners. The longer the term of the loan, the smaller the principal needed each month to pay it off in full. ሰላምታ ይረሳዕኹም ዝኸበርኩም ተኸታተልቲ ናይዛ መደብ፣ ከመይ ቀኒኹም? ነዛ ቪድዮ እስከ መወዳእታ ሪኢኹም ርእይቶኹም ኣብ ቦታ ኮመንት ክትገድፉለይ እንዳተማሕጸንኩ ብሩኽ ምክትታል። ክሳብ መጀመርያ 19 ክፍለ ዘመን ገደብ ግዜ ናይ ገዛ ልቓሕ ካብ 5 ስጋብ 15 ዓመታት እኳ እንተነበረ፣ ድሕሪ እቲ ኣብ 1929 ዘጋጠመ ግሬት ዲፕሬሽን ወይ ከዓ ናይ ቁጠባ ቅልውላው እቲ ዝነበረ ገደብ ናብ 30 ዓመታት ተናውሐ። በዚ ምኽንያት ድማ እቲ በቶም ውሑዳትን ደሓን ኣታዊ ዝነበሮም ውልቀ ሰባት ተሓጺሩ ዝነበረ ዕድጊ ገዛውቲ ንኻልኦት ዜጋታት ዕድል ክፈጥር ዝኸኣለ። ኣብ 30ታት ዘጋጠመ ከቢድ ዕንወት ኣብ ልዕሊ ዕዳጋ ገዛውቲ ሓደ ካብቲ ቀንዲ ምኽንያት ምውሳኽ ገደብ ናይ ሞርጌጅ ክኸውን ከም ዝኸኣለ እውን ይንገረሉ። ከምኡ እናበለ ድማ ክሳብ እዚ ሕጂ ተበጺሕዎ ዘሎ ግዜ ተበጺሑ። ኣብዚ ግዜ እዚ ዕዳጋታት ገዛውቲ ሰማይ ተሰቒሉ፣ ኢንተረስት ሬት እውን በብእዋኑ ክብን ለጠቕ እናበለ ዳርጋ ብዝሓሰረ ዋጋ ወናኒ ገዛ ክትኮነሉ ትኽእለሉ መንገዲ እናጸበበ እዩ መጺኡ። እቲ ምንታይሲ ዋላ እውን ኣብ ውሽጢ 30 ዓመታት ክትከፍሎ ምዃንካ ኣሚንካ ገንዘብ ካብ ባንኪ ተለቂሕካ ገዛ እንተዓደግካ፣ እቲ ንባንክ ትኸፍሎም ዝተወሰነ ሚእታዊት ወለድ ኣብ ልዕሊኡ ተደሚሩ ነቲ ጠቕላላ ዋጋ ሰማይ ሰቕሎ። ኣብ ኣሜሪካ 65 ሚእታዊት ካብ ህዝባ ነዚ ኣገባብ ተቐቢሉ እዩ ወናኒ ገዛ ክኸውን ዝኸኣለ። ስለዚ እምበኣር ምምሕዳር ትራምፕ ነቶም ገንዘብ ተለቂሖም ኣብ ውሽጢ 30 ዓመታት ዕዳኦም ክኸፍሉ ዓቕሚ ዘይነበሮም ሰባት ዕድል ከፊተልኩም ኣለኹ ብምባል ገደብ ግዜ ናብ 50 ዓመታት ክብ ዘበሎ። እዚ ውሳነ እዚ ንብዙሓት ዘገረመ እኳ እንተኾነ፣ ገለገለ ሰባት ግን ከም ዓቢ ዕድል ሪኦም ወነንቲ ገዛ ክኾኑ ኣንቂሎም ኣለዉ። መንግስቲ ኣሜሪካ ነዚ ውሳነ እዚ ክውስን ዝገበሮ ኩሉ ሰብ ወናኒ ገዛ ክኸውን ስለ ዝደለየ ዘይኮነስ፣ ናህሪ ዋጋታት ገዛውቲ ከውርዶ ከም ዘይክእል ስለ ዝኣመነን ብዓቢኡ ኸኣ እቲ ኢንፍሌሽን ወይ ዝቕባበ ገንዘብ ከየጋጥም ዝሰግአ ኣቦ ወንበር ፌደራል ኢንተረስት ሬት ከምቲ ዝድለ ከውግድሎ መደብ ስለ ዘይብሉ እዩ። ስለ ዝኾነ እዩ ኸኣ ትራምፕ ሃንደበት መጺኡ ነቲ ናይ ግዜ ገደብ ኣናዊሐልኩም ኣለኹ፣ ኪዱ ኣብ ውሽጢ 50 ዓመታት ዝምለስ ገንዘብ ተለቂሕኩም ገዛ ዓድጉ ዝበለ። ከምቲ ቅድም ኢለ ዝጠቐስክዎ፣ እንድሕር እቲ ማእከላይ ዕድመ ወነንቲ ገዛ 59 ኮይኑ፣ ኣብ 50 ዓመታት ዕዳኻ ከፊልካ ክትውድኦ ብህይወት እውን እንተሊኻ ጥራይ እዩ ዝገብሮ። ምኽንያቱ ኣብቲ ሽዑ ግዜ ወዲ 109 ዓመት ስለ ትኸውን። እንተዘይኮይኑ ደቅኻ ነቲ ዕዳ ምኽፋል ክቕጽልዎ እዮም ማለት እዩ። ኣብዚ ጉዳይ ግን እቲ ቀንዲ ተጠቃሚ መን እዩ? 50-year mortgage, which is literally the opposite of what we need. Who benefits from a 50-year mortgage? ልክዕ እዩ፣ ናይ ሪል ስቴት ትካላት ዝተሃንጹ ገዛውቲ ብዘይ ዋዕሊ ሕደር ክሸጡ፣ ካልእ ኩሉ እቲ ንዕኡ ስዒቡ ዝመጽእ ምንቅስቓስ ናይ ቁጠባ ናይቲ ሃገር ኣብ ቦትኡ ኮይኑ፣ ባንክታት እውን እተን ቀንዲ ካብዚ ኣገባብ ተጠቀምቲ ዝኾና ኣካላት እየን። Who benefits from a 50-year mortgage? Well, the guy collecting 50 years of interest. ብዘይካዚ ናህሪ ዋጋታት ገዛውቲ ብወገኑ ካብዚ ዘለዎ ብዓቢ ቁጽሪ ክውስኽ ከም ዝኽእል ይፍለጥ። እቲ ምንታይሲ ኩሉ ሰብ ወናኒ ገዛ ክኸውን ተበግሶታት እንተገይሩ ኣብ ባይታ ዘሎ ጠለብ ልዕሊ እቲ ቀረብ ክኸውን ስለ ዝኽእል። ፕሬዚደንት ትራምፕ ዳርጋ ሙሉእ ዕድሚኡ ንሱን ቤተሰቡን ኣብ ሪል ስቴት ዘተኮረ ንግዲ ከም ዝነበረ እዩ ዝፍለጥ። እቶም ኣብ ዙርያ ናቱ ዘለዉ ከም በዓል ሮበርት ኪዮሳኪ ዝኣመሰሉ ብዙሓት ሰብ ሃብትን ትካላትን ገለ ካብቲ ንትራምፕ ኣብ ስልጣን ምድያብ ዝነበረ ገንዘባዊ ሓገዛቶም ንዕኦም ዘርብሕ ከምዚ ዓይነት ናይ ፖሊሲ ለውጥታት ክገብረሎም ከም ዝነበረ ዝፍለጥ እዩ። ኣብዚ ግዜ እዚ ትራምፕ ንኣቦ ወንበር ፌደራል ጀሮም ፓወል ብተደጋጋሚ ኢንተረስት ሬት ዘየጉደሎ እናበለ ክዝልፎ ንርኢ ኣለና። ኣብ ዝመጽእ ዓመት ኮንትራት ምስ ወድአ እውን ብኻልእ ሰብ ንዕኡ ዝጥዕም ክትክኦ ምዃኑ ይዛረብ። እዚ ኩሉ ዝገብሮ ዘሎ ጸቕጢ ከኣ ኢንተረስት ሬት ኣጉዲሉ ሰብ ሃብትን ትካላትን ገንዘብ ተለቂሖም ወፍርታት ክገብሩ እዩ። ምስራሕ ኣባይቲ ድማ እቲ ቀንዲ በዚ ለውጢ ዝዓቢ ኢንዳስትሪ ይኸውን። Many, including longtime allies of President Trump, are not on board with the idea. Congresswoman Marjorie Taylor Greene saying, quote, "It will ultimately reward the banks, mortgage lenders, and home builders, while people pay far more in interest over time and die before they ever pay off their home, in debt forever, in debt for life." ናብ ሞርጌጅ ምስ እንምለስ፣ ኣብዚ ግዜ እዚ ከም መብዛሕትኡ ወናኒ ገዛ ወርሓዊ ዕድኡ እንዳኸፈለ መወዳእትኡ ድሕሪ 30 ዓመታት ባንኪ ካብ ህይወትካ ወፂኡ ካብ ዕዳ ሙሉእ ብሙሉእ ነፃ ኾንካ ትርእየሉ ግዜ ጥሮታ ምውፃእካ ከባቢ እዩ ክንብል ንኽእል። ነዚ ናብ 50 ዓመታት ሕስብ እንተቢልካዮ ከዓ ዋላ እውን ጥሮታ ወፂእኻ ንደቅኻ ሓደራ ክትገድፈሎም እውን ክትግደድ ኢኻ ማለት እዩ። መፍትሒ ናይዚ ደኣ እንታይ እዩ? ዕዳ ስለ ዝተናውሐ፣ መጠን ወርሓዊ ክፍሊት ስለ ዝጎደለ ወናኒ ገዛ ክትከውን ዓቕሚ ኣለካ ማለት ኣይኮነን። እንታይ ደኣ ከምቲ ቀዲመ ዝገለጽክዎ ገደብ ግዜ ኣኣብ ዝተናውሓሉ ወለድ ይናዋሕ ኣሎ ማለት እዩ። እቲ ቅድመ ክፍሊት ኣዝዩ ወሳኒ እኳ እንተኾነ ተቐዳዲምካ ንሞርጌጅ ክትከፍሎን ወርሓዊ እቶ ዘኻዕብተልካ ቢዝነስ ክትጅምረሉ ዘሎ ፍልልይን ኣብ ግምት እቲኻ ምውሳን ሓጋዚ ይገብሮ። ብዘይካዚ ኣብ ዝተፈላለዩ ኢንቨስትመንት ኣውፊርካ እትረኽቦ ዓመታዊ ኣታዊ እንታይ ይመስል መጽናዕቲ ጌርካ ምስቲ ናይ ሞርጌጅ ውፅኢት ምውድዳር የድሊ ይብሉ ብዙሓት ናይ ፋይናንስ ኣማኸርትን ዕዉታት ሰባትን። ዝኸበርኩም ተኸታተልቲ ናይዛ ቻነል ኣብዚ ጉዳይ ዘለኩም ርእይቶ እንታይ ይመስል? እዚ ትራምፕ ዘውፅኦ ፖሊሲ ጠቓሚ ድዩ ወይስ ጎዳኢ? ኣብ ቦታ ኮመንት ክደፍሉ ኢኹም። ኣብ ቀጻሊ ብሰላም የራኽበና። ብሩኽ ቅነ።